ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ። መበል 13 ክፋል ተኸታታሊት ልቢ ወለድ ዛንታ ሚካል ሒዝና መጺና ኣለና። ኣብ ዝሓለፈ መበል 12 ክፋል ዛንታና ራሄል መሓዛ ባርቺ ደሃይ ክትገብር ናብ ገዛ ባርቺ ከም ዝኸደትን ባርቺ ድማ ኣብ ዓራት ደም ንደም ኮይና ከም ዝጸንሓታ፣ በዚ ዝተፈጥረ ድማኒ ኣውያት ከም ዝደርጓሓቶን ህዝቢ ተኣኪቡ ድማ እቲ ኩነታት ናብ ፖሊስ ከም ዝበጽሐ፣ ዳንኤልን ተመስገንን ድማ ፈተና ስለ ዝወድኡ ክዘናግዑ ኢሎም ንኸተማ ዎክ ከም ዝገበሩን ኩሉ ኣብ ውሽጦም ገይሮም ዕላሎም ይቕጽሉ ከም ዝነበሩ፣ ዓባያ ንሚካል ድማ ብኹነታታ ስለ ዝተሻቐለት ሕክምና ኪዲ ከም ዝበለታን ደሓን ባዕለይ ክኸይድ እየ ኢላታ ሚካል ከም ዝወጸት፣ ክትወጽእ ኢላ እንዳተበገሰት ከላ ድማ ዳንኤል ከም ዝደወለላን ብዛዕባ እቲ ጉዳይ ክልቲኦም ተራኺቦም ንተመስገን ክነግርዎ ከም ዝተረዳድኡ፣ ኣብ መወዳእታ ድማ ሽጋራ ከተትክኽ ስለ ዝደለየት ማኪናኣ ሒዛ ንከተማ ኣስመራ ክትኮላ ከም ዝወዓለት ኢና ተኸታቲልና ነይርና። መበል 13 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ወርሒ ቆሎ መሲላ ነበረት። ድምቀታ ኣብ ልብኻ ኣትዩ ባህታ እዩ ዝፈጥር። ብፍላይ ኣብቲ ሰማያዊ ሕብሪ ዘለዎ ባሕሪ ጸርጊ ብርሃና ምስ ዓለበ ብተፈጥሮ ንዘድንቕ ሰብ ኣደናቒ ነገር እዩ። ኣብዚ ግዜ እዚ ሃሩር የለን፣ ብፍላይ ድማ ነቶም ነበርቲ ናይታ ወደባዊት ከተማ ባጽዕ ዝኾነት። ወደባዊት ከተማ ባጽዕ እታ ፋልመይቲ መስጊድ እተተኽለላ ኣብ ታሪኽ ምስልምና ይኹን ኣብ ታሪኽ ኤርትራ ዓቢ ክብሪ ዘለዋ ጥንታዊት ከተማ እያ። ከተማ ባጽዕ ብ1990 ዓመተ ምህረት መግዛእቲ ደርግ ብስርሒት ፈንቅል ምስ ተሳዕረ ኣብ ልዕሊኣ ዘውረዶ ናይ ቅብጸት ደብዳብ ነፈርቲ ዓቢ ሃስያ እዩ ወሪዱላ። ጽባቐኣ ካብ ዓይኒ በጻሕቲ ተኸወለ። ከመይ ከም ዝነበረት ብዘይካ ብስእሊ ብዓይንኻ ተዓዚብካ ኣይትፈልጣን። እንተኾነ ካብ ድሕሪ ናጽነት ግን ብደቃ ለይትን ቀትርን ጸሚኤ ደኺመ ከይበሉ ካብቲ ዝነበረቶ ንላዕሊ ደሚቓ ክትረአ ሰሪሖም። እዛ ሎሚ ቀልብኻ ትስሕብ ወደባዊት ከተማ ክትህነጽ ድማ ክኢላ። ንግዳዊ፣ ስነ ህንጻዊ፣ ስነ ቅርስታትን ካልኦትን ኣብ ውሽጣ ካብ ዘለዉ ንጽባቐኣ ዘድምቑ ካብቲ ብዙሕ እዩ። ተቐማጦ ከተማ ባጽዕ ጸሓይ ዕራርቦ ምስ ኮነ እዮም ንዙረት ዝወጹ። ባጽዕ ክሳብ ክንደይ መሳጢት ከተማ ምዃና በቲ ትሪኦ ተውዛሕዛሕ ፍጡራት ንኽትርዳእ ኣይትሽገርን። ኣብ ግዜ ቀትሪ ብዙሕ ዝዛወር ሰብ ኣይትረክብን ኢኻ፣ ብዘይካ ጽሉልን ኳኹ ዝተባህለ በራሪ ፍጥረትን። ኣብ ደንደስ ስጋለጥ ቀጣን ኮፍ ኢሎም ዘዕልሉ፣ ገሊኦም ብጽምዲ፣ ገሊኦም ንበይኖም፣ ገለ እውን ፍቑራት ምስ ባሕሪ ዘዋግዑ ዘለዉ ኮይኖም እዮም ዝመስሉኻ። ባሕሪ ቋንቋ ኣለዎ። ናብ ላዕሊ ገጾም፣ ናብ ዕዳጋ ዝግስግሱ ብህዱእ ስጉምቲ፣ ከምኡ እውን ናብ ታሕቲ ናብ ውሽጢ ባጽዕ ንፋስ ባሕሪ እናስተማቐሩ ጽቡቕ ህይወት ዘሕልፉ። እዚ ዕለታዊ ተርእዮ ናይ ድልድል ስጋለጥ ቀጣን እዩ። ስጋለጥ ቀጣን 1 ኪሎ ሜተር ንውሓት ኣለዋ። ኣብ ውሽጢ ባጽዕ እትው ምስ በልካ ዓዲ ሃሩር ምዃኑ ኢኻ ትዕዘብ። ኣብቲ ከባቢ ዘለዋ ባራት ዝተለጋገባ ኮይነን ኩርስታተን ኣብ ደገአን ዘውጽኦኦ ዕሙር ህይወት እዩ ዘሎ። ንጸጋም ገጽካ ዘወር ምስ ትብል ናብ ባሕሪ ዝጥምታ ባራት ኣለዋ። ንሳተን እውን ኩርስታት ኣብ ደገአን ዝሰርዕኦ። ኣብ ነብሲ ወከፍ ባር ዝውላዕ ሙዚቃ ዓው ዝበለ እዩ። ኣየናይ ደርፊ ኣበየነይቲ ባር ትደርፍ ኣላ እዩ ዝጠፍኣካ። ኣብ ባር ባኑና ዝነበረ ሰብ ብዝሕ ዝበለ እዩ ነይሩ። ኣብ መንጎ እዞም ብዙሓት ሰባት ሓደ ጸሊም ሓጺር ጸጉሪ ርእሱ ላጻይ ድልዱል መንእሰይ ምስ ሓንቲ ቀያሕ ሕብሪ ቆርበት ዘለዋ ጸጉሪ ርእሳ ነዊሕ ኮይኑ ኦክስጅን ዝተሓወሶ ሸጥ መዓንጣ ዝኾነት ይሰቲ ነበረ። ኣሳትይኦም ጠገለ ኣይነበሮን። ነቲ ብንፋስ ዝወዛወዝ ዝነበረ ባሕሪ ሰጊሮም ንህንጻታት ሰንትራል ሆቴልን ዳህላክ ሆቴልን ፊት ንፊት እዮም ዝጠማመቱ ነይሮም። "ሎሚኸ ቶሪኖ ክንኣቱ ዲና ቴዲ?" በለቶ። ሕራይ ንኽብላ ብልባ እናጸለየት። "ኬፍ ዘይንኣቱ ሓቢብቲ?" በላ ቴድሮስ ብየማናይ ኢዱ ሰዲዱ ንከናፍራ እናተናኸፈ። "ሕጂ ንኺድ ናብ ዕዳጋ ኣብኡ ሰብ ኣለኒ ዝርከብ" በላ። ንኣሳሳይት ብኢዱ እንዳጸዋዓ ሕሳቡ ከፊሉ ድማ ናብ ባር ሳቮያ ገጾም ከዱ። ብኮንትራት ታክሲ ድማ ናብ ዕዳጋ ኣበሉ። ቴድሮስ እቲ ካብ ሚካል እልቢ ዘይብሉ ገንዘብን ኣዋርቕን ከምኡውን ኣብ ኣባሻውል ነታ ዓርከይ ዝብላ ዝነበረ ባርቺ ብኻራ ዝቐተለ ሰብ እዩ። ንባርቺ ቀቲሉ ምስ ወፀ እዋን ዘይብሉ ለይቲ ከውታ እዩ ነይሩ። መስተ ሰትዩ ስለ ዝነበረ ኣብ ኣካይድኡ ድኻም ነይርዎ እዩ። በቲ ዝወሰዱ ስጉምቲ ዓብ ሓጎስ ተሰምዖ። ናብ ማእከል ሹቕ ምስ ኣተወ ተኺሉ ናብ ማእከል ከተማ ገጹ ኣምርሐ። ናብ ሎሚ ፓታማታስ ዝበሃል ቀደም ብፒካዲሊ ዝስመ ዝነበረ ከፊሉ ኣተወ። ኣብኡ ክሳብ ዝወግሓሉ ክሰቲን ክስዕስዕን ሓደረ። ሰዓት 5:30 ምስ ኮነ ሰንከልከል እንዳበለ ወፂኡ ናብ መደበር ገጹ በለ። ኣብቲ ሓቢእሉ ዘሎ መቃብር ጌና ጽልል ክብል ከሎ ሓኺሩ ናብ ውሽጢ ኣተወ። ኣይወዓለ ኣይሓደረ ዘድልዮ ገንዘብ ሒዙ ካብ ኣስመራ መታን ክኽወል ናብ ባፅዕ ወረደ። ኣብዚ ግዜ እዚ ኣብ ባፅዕ እዩ ዘሎ። ተመስገን ኣብ ገዛ ኮፍ ኢሉ እዩ ዘሎ። ትምህርቲ ወዲኡ ስለ ዝነበረ ብዙሕ ዘጨንቕ ኣይነበሮን። ልዕሊ እቲ በፂሕዎ ዘሎ ደረጃ ክውስኽ ኣይምጸልአን፣ ግን ኩሉ ብዓቕሊ ዝብጻሕ ምዃኑ ዓብ እምነት ኣለዎም። መነባብሮ ናይ ገዝኡ ቁሩብ ተስፋ መሊሱ እዩ። ዘይከምቲ ኣብ ትምህርቲ ዓለም ከሎ ትሑት ዝኾነ መነባብሮ ዝነበሮ ዘይኮነ፣ ሎሚ ሰሪሑ ዝኣቱ ብምዃኑ ጾር ወላዲቱን ለበዋ ወላዲኡን ኣብ ምትግባር እዩ ተጸሚዱ ዘሎ። ተመስገን ንቻንቹ ሻሂ ኸስትያ ካብታ ብድሕሪኡ ወፂኣ ዓይኑ ዝዓመተቶ መዓልቲ ገዛ እናኣተው ቆጸራ ገይርላ እዩ። ነቲ ዝነግረካ ኣለኒ ዝበለቶ እንታይ ምዃኑ ንኸሰምዖ ዓብዪ ህንጡይነት እዩ ሓዲርዎ ዘሎ። ኣዲ ብረት ኣብ መንበር ኮፍ ኢለን እኽሊ ይነፍያ ነበራ። ምንያ ግን ወፂያ ነበረት። ኣዲ ብረት ኣብ መት ምእራይ እናገበራ፣ "ኣንታ ምስጉን ወደይ ዘይትምርዖ፣ ኣቦኻ ኣበባኻ ወይ ዓወት ናይ ድኻምካ ኸይረኣዩ ይዕሪፎም እዮም። ኣነ ግን ኣምላኽ ይመስገን ኣኽቢርካኒ ኢኻ ብኽብረት ሃብካ። ምሉእ መታን ክኾነለይ ድማ ሕራይ በለኒ፣ ሕራይ ትበልካ ታደይ ማርያም" በለኦም። ተመስገን ብዘረብአን ሕልንኡ ተተንከፈ። ብዛዕባ ኣቦ ኣልዒለን ምስ ተዛረባ ዝያዳ ሕሉፍ ህይወት ዘኪሩ ነበረ። ኣቦኡ ክዳኖም ከይቀየሩ ንኣርባዕተ ትንፋስ ንምጥዋር ዘሕለፍዎ ከልበትበት ብሕልንኡ ክሰኣሎ ጀመረ። ነዚ ሕጂ በፂሕዎ ዘሎ ደረጃ ከይረኣዩ ምማቶም ድማ ውሽጣዊ ሓዘን ተሰምዖም። "ሕራይ ሰሚዐክ ኣለኹ ደይ፣ ሕጂ ግና ጌና ስለ ዘይተመደብኩ ዘለኹ ኣይተሃውኽኒ" በለን። ተስፋ ዝረኸባ ኣዲ ኣብርሀት፣ "ወላ ባዕልኻ ዝሓረኸያ ትኾን?" በለኦ። ሚካል ክትከውን ብልበን እናተመነያ። "ድሓን ንሱስ ባዕለይ ድየ ከምፅኣ ንስኺ ዲኻ ተምፅለይ ሽዑ ንሪኦ። ዝሓረኸያ እንተላ ግን ንገርኒ" በለን ፍሽኽ እናበለ። ኣዲ ኣብርሀት ኣዒንተና ጨምትላ ኣቢለን፣ "ተውሳኸይ የግዳስ ነዛ መሳርሕትኻ ሚካል ኣይጸላእክዋን፣ ጥቀውቲ እያ ትመስል ዝወደይ" በልኦ ድርጎ ሓቢለን። ሓሳብ ልበን ብጋህዲ ምንጋረን ተመስገን ደስ በሎ። "ዋ ኣትደይ ንሳ ዳ ጓል ሃፍታም እንድያ?" "ዋ ንሳ ከምኡ ይብላን ዝወደይ፣ ከምኡ ተትኸውን 10,000 ናቕፋ ዶ መሃበትካ?" በልኦ ለጋስ ምዃና እንዳሓበራ። ተመስገን ስቕ ኢሉ ክሰምዕ ድሕሪ ምጽናሕ፣ "መቸም ክንሪኦ ኢና ኣደይ" ኢልዎን ሓፍ ብምባል ናብ ደገ ወፀ። ካንሸሎ ኸፊቱ ናብ ጽርግያ ኣንፈት ገበረ። ኣብ ጽርግያ በጺሑ ብናይ ጎደና ቴሌፎን ክድውል ጀመረ። "ሄሎ ሚካል፣ ኣነ ተመስገን እየ።" "ፍቕረይ ከመይ ኣለኻ?" "ብጣዕሚ ጽቡቕ፣ ሎሚ ሻሂ ክንሰቲ?" በላ። ሚካል ምስ ዳንኤል ቆጸራ ከም ዘለዋ ብልባ ዘከረት። "እሞ ሕራይ ሰዓት 8 ኣብ ኒያላ ንረኸብ" በለቶ። ምስ ዳንኤል ሰዓት 7 እዩ ቆጸራ ዘለዋ። ምስኡ ወዲኣ እያ ናብ ተመስገን ክትከይድ መዲባቶ ዘላ። እዚ ተርእዮ እዚ ኣብዚ ዘለናዮ እዋን ኣብ መብዛሕትአን ደቂ ኣንስትዮ ልሙድ እዩ። ተመስገን ገዛ ተመሊሱ ካንሸሎ ምስ ኣተወ ቻንቹ ክዳውንታ ቀያይራ ክትዳሎ ጸናሓቶ። ታደሰ ሓዋ ገይሹ እዩ ዘሎ። ናይ ቻንቹ ምድላዋት ዝረኣየ ተመስገን ፍሽኽ እንዳበለ፣ "ንዕና ይበለ ቻንቹ ነብሲ" በላ። ገዛ እትው ኢሉ ጃኬት ደሪቡ ጥራይ ወፀ። ዕራርቦ ፀሓዩ ነይሩ። ታክሲ ተሰቒሎም ማእከል ሹቕ ወረዱ። ገና ካብ ሓሳብን ጥሙሕ ድሌትን ዘይተገላገለት ዘላ ቻንቹ ኮኸብ ሰማይ መሲላ ነበረት። ቅርጺ ኣካላታ ሸጥ ዝበለ እዩ። ኣጥባታ ካዝሚር ኣብ ምብሳል ዝቐረበ እሞ ክትበልዖ ዘወናውነካ እዩ መሲሉ ዝረኣየካ። ብጎኒ ፋርማስ ሓማሴን ኣቢሎም ናብ የማን ምስ ተጠውዩ ደወል ካቴድራል ክቃላሕ ምስ ጀመረ፣ "ሰዓት 7 ኮይኑ?" በላ ተመስገን ኣንቃዕሪሩ ናብ ሰዓት ካቴድራል እንዳጠመተ። ካቴድራል ኣብ ሙሉእ ሰዓት፣ ኣብ ፍርቂ ሰዓት፣ ምስ ርብዒ ከምኡ እውን ርብዒ ጎደል እያ ትድወል። "እንታይ ክትነግርኒ ደሊኺ ዘለኺ?" በላ ተመስገን። ቻንቾ ነዛ ሕቶ ክትጽበያ እያ ጸኒሓ፣ ግን ብኸመይ መልክዕ ትንገሮ? "ሰሚዕክኒ ዶ ቻንቾ?" "እወ ሰሚዐካ። እታ መኪና ጌራ ኣብ መመረቕትኻ ዝወሰደትካ ቀያሕ፣ ሓደ መዓልቲ ኸማን ኣብ ገዛኹም መጽያ ነይራ" በለቶ ውትፍ ውትፍ እናበለት። "እወ ሚካል፣ ይሄ እሞ ንሳ ትፈልጥያ ዲኺ?" በላ ብዘይተጸበዮ ነገር ስለ ዝመጸቶ ኣመና እናተገረመ። "እንታይ ካብ ምዃና እሞ ቅድም ንገረኒ፣ ሽዑ ክነግረካ" በለቶ ቻንቹ ሓሳባ ዕዉት ክኾነላ እናተመነየት። "መሳርሕተይ እያ። ቅድሚ ክንደይ ይኸውን ኣብ ማእከላይስ ንበይና ኮፍ ኢላ ሓንቲ ቢራ ኣዚዛ ሽጋራ ክትሰቲ ርእየያ" በለቶ ካብኡ ኣየሕለፍ ኢላ። ተመስገን ክኣምና እሞ ካብኣ ክፈላለያ ትደሊ ዘላ። ገለ ሰባት ንጽቡቕ ነገር ብሕማቕ ነገር ክረኽብዎ እዮም ዝመርጹ። "ዋእ፣ ተጋጊኺ ኣለኺ ቻንቹ፣ ካልእ ንዓኣ ትመስል ርኢኺ ከይትኾኒ" በላ ፍሽኽ እናበለ። ኣእምሮኡ ግን ናብ ድሕሪት ተመሊሱ ነበረ። ኣብ ከቢድ ጥርጣረ ድማ ኣተወ። ብጎኒ እንዳ ካንዘን እዮም ዝኸዱ ዘለዉ። "ይብለካ ኣለኹ ምሽ፣ ንስኻ ኣይትእመን፣ ጽባሕ ግን ክትዝክረኒ ምዃንካ ይፈልጥ እየ" በለቶ ቻንቹ ተመስገን ስለ ዘይኣመና ብውሽጣ ሕርቕ እናበለት። ጉዕዞኦም ናብ ላዕሊ ገጾም ቀጸሉ። መፍትሕ ዝሰኣነ ግድላት ካብ ሕታት ሓንጎሉ ተኾይጦም ብኸመይ ከም ዝፈትሖም ሕርብት ኢልዎ ሓሳብ ከውርድን ከደይብን ወዓለ። ሕልናዊ ግዴታ ኮይንዎ ኣብ መንጎ ክልተ ፍቑራት ተቐርቂሩ ነበረ። ንመን ሓገዝ ይግብኦ? ወይ መን ይህሰ ይኸውን? ወይ እውን መን በጃ ፍቕሪ ይኸፍል ይኸውን? እዚኦምን ካልኦትን መልሲ ኣልቦ ሕቶታት እዮም ድቃስ ከሊኦሞ ዘለዉ። መብጽዓ ምእታው ከቢድ እዩ። ዳንኤል ብሰሪ መብጽዓ ምእታው እዩ ኣብ ዘይሓሰቦ ነገር ዝኣተወ። ነቲ ናይ ዓመታት ዝኾነ ዕርክነት ከይከስሮ ስግኣት ኣለዎ። "ሚካል ጽብቕትን ዕይንትን እያ" በለ ብውሽጡ። ብቤት ጽሕፈት ፍቸ ላበሮ ኣቢሉ ናብ ከረን ሆቴል እናኸደ። "ካብ ኩሉ ግን ግሉጽነታን ፈቃር ልባን እንታይ ትኹን?" በለ ሕጂ እውን ብውሽጡ ዳንኤል። ድሮ ከረን ሆቴል ኣትዩ ማክያቶ ኣዘዘ። ሰዓት ናይ ኢዱ ምስ ተመልከተ ድማ ልክዕ ሰዓት 7 ትብል ነበረት። "ዝገበርኩ ገይረ ሎሚ ከእምን ኣሎኒ" በለ ብውሽጡ ነቲ ምዕሩግ ዘመናዊ ህንጻ ኣልቤርጎ ኢታልያ ብዓይኑ እናጠመተ። ከረን ሆቴል ኣብ ከባቢ ጣባ ተደኪኑ ዝርከብ ዓቢ ሆቴል እዩ። ብኣሰራርሓ ስነ ህንጻ ኣርት ዴኮ ዝተሃንጸ ከረን ሆቴል ኣብ ግዜ መግዛእቲ ጣልያን ዝተሃንጸ ኮይኑ ኣልቤርጎ ኢታልያ ብዝብል ስም እዩ ዝጽዋዕ ነይሩ። ብደጋዊ ትርኢቱ ብጻዕዳ ሕብሪ ዝተቐብአ መናድቕ ዘለዎ ኮይኑ ዘይጓዳእ ህስስ ዝበለ ሕብሪ ብውሽጢ ቅቡእ እዩ። ንፍቑራት መዕለሊ ዝኸውን ብሕትው ዝበለ ቦታ ኣለዎ። መብራህቲ ናይቲ ገዛ ዲም ላይት እዩ። ዳንኤል ነቲ ተኸዲንዎ ዝነበረ ካምቻ በእዳዉ እንዳመዓራረዮ ሚካል ዝደንጉየት ኮይኑ ተሰምዖ። ንኸይትጠልሞ እውን ስግኣት የሕደረ። ሚካል ቅልቅል በለት። ዳንኤል ብዓይኑ ኣተኪሩ ምስ ረኣያ ጽብቕቲ ምዃና ልቡ መስከረሉ። "እንታይ እሞ ክዓብስ እዩ? ተዓይና እንዶሞ?" በለ ብውሽጡ። ሚካል ኳዕኳዕ እንዳበለት ንግስቲ ንህቢ ክትመስል ሰማያዊ ሕብሪ ለቢሳ ጽብብ ዝበለ ጅንስ ጌራ ነበረት። ኣብ ጥቕኡ በጺሓ ስለ ዝነበረት ዳንኤል ብድድ ኢሉ ናይ ኣኽብሮት ሰላም ድሕሪ ምባል ኮፍ ንኽትብል ብኢዱ ሓበራ። ሚካል ብዓይና ንኸባቢኣ ምስ ተዓዘበት ኣብ ፊቱ ኮፍ በለት። ካብ ኣፈፌት ናብ የማን ወገን እዮም ኮፍ ኢሎም ዘለዉ። ኣብ መንጎ ክልቲኦም ሰፊኑ ዘሎ ጸጥታ ኣዝዩ ረዚን እዩ። ዳንኤል ነቲ ጾር ኮይንዎ ዘሎ ብሕልና ዕረፍቲ ዝሰኣነሉ ኣብ ዝብጻሕ ከብጽሖ ክቱር ድሌት ዘንቀሎ ሓሳብ ሒዙ ኪኖቲ ዘለዎ ብሓሳብ ምስ ተመስገን ወግዓዊ ምብህሃል ከፊቱ ንቡር ህይወት ዕርክነቶም ክምለስ ይሕልሙ። ሚካል እውን ንዘለዋ ጸገማት ብኸመይ መንገዲ ኣብ ትስፍው ዝበለ መዕለቢ ከተብጽሖ ከም ዘለዋ ኣብ ሓሳብ ተጸሚዳ ከላ እያ ኣሳሳይት መጽያ ንኽልቲኦም ካብ ሓሳብ ዝመለሰቶም። ዘድልያ ምስ ኣዘዘት ሚካል፣ "ከመይ ኣለኺ?" በላ ክምስ እንዳበለ። ሚካል ወላ ኣብ ሽቕልቀል ህይወት ተሃሉ፣ "ደሓን እየ" በለቶ። "ምናልባት ከቢድ ኮይኑ ይስማዓኪ ይኸውን። ልክዕ እዩ፣ ኣብ ፍቕሪ መጺኻ ቀሊል ነገር ኣይኮነን። ግን ብኸምዚ ትኸድዮ ዘለኺ ክሳብ መዓስ ኢኺ እሞ ክትሕብኢ?" ኢሉ ቀው ኢሉ ጠመታ ዳንኤል። ኣብ ቁኑዕ ሓሳብ ዝተመስረተ ዘረባ እንታይ ክትውስኽ ትኽእል? ነዚ ዘስተውዓለት እያ ትመስል ግብረ መልሲ ሃበቶን። ዳንኤል ዘረባኡ ቀጸለ። "ጽባሕ ንግሆ ሓዳር ምስ ገበርኩም ከ ከመይ ከም ዝኸውን ሓሲብክዮ ዶ ኣለኺ? ኣብዛ ዓለም ሓባቢእካ ዝሕባእ ነገር የለን። ስለዚ ሚካል፣ ንተመስገን ብግሉጽ መንፈስ ካብ መጀመርያ ታሪኽ ህይወትኪ ኮፍ ኣቢልኪ የዕልልዮ። ኣነ እውን ኣብ ጎንኺ ኮይነ ከረድኦ እየ። ኣነ ይኣምን እየ ተመስገን ንኹሉ ከም ዝቕበለኪ። ልዕለይ ንስኺ ጽቡቕ ጌርኪ ትፈልጥዮ። ብድሕሪኡ ኢና ከመይ ጌርኪ ካብ ልምድታትኪ ክትገላገሊ ናይ ሓባር ጻዕሪ ዝሓተና።" ሚካል ንዳንኤል ዘይናቱ ብምሃባ ብውሽጣ ሕማቕ ተሰማዓ። ዘይናቱ ይሃበቶን፣ ኮይኑ ግን ንነብሳ ከይትጎድእ ክትብል እያ ከምኡ ዝገበረት። ክሳብ ክንደይ ቅኑዕ ሰብ ምዃኑ ትፈልጥ እያ። "ግን ተመስገን ዝቕበለኒ ይመስለካ ዳኒ?" ኢላ ከይወደአት ከላ ዳንኤል ብፊት ማዕጾ ወገን ተመስገን ምስ ቻንቹ ክኣትዉ ምስ ረኣየ ኣቓልብኡ ተሳሒቡ ፍዝዝ በለ። ምፍዛዝ ዳንኤል ዝረኣየት ሚካል ናብ ድሕሪት ግልጽ እንተበለት ንሳ እውን ንተመስገን ምስ ቻንቹ ረኣየቶ። ተመስገን እውን ኣብ ቃልዕ ስለ ዝነበሩ ንኽሪኦም ኣይተሸገረን። ተመስገን ንቻንቹ መሪሑ ናብኦም ኣበለ። ሰላምታ ምስ ተለዋወጡ ድማ ክልቲኦም ምስኦም ኮፍ እናበሉ፣ "ዕላል ደኣ ከይህልወኩም ኣብ መንጎ ኣቲና ከይንኸውን" በሎም ተመስገን። እዚ ዘረባ ንዳንኤል ሓያል ወግዒ እዩ። ቃል ምስክር ዘየድልዮ ኣጋጣሚ እዩ። መን እዩ ቁኑዕ? መን እዩ እምነት ኣጉዲሉ? ነርባዕቲኦም ንነብሶም ዘሕትት እዩ። "ኖ፣ ኖ፣ ዕላል የብልናን ተመስገን። እዛ ሓፍትና እባ ኣላለየና?" "እወ፣ እወ፣ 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 ጽቡቕ ኣለኻ። እዚኣ ቻንቹ ትበሃል ሓፍተይ እያ።" ቻንቹ በዚ ዘረባ እዚ መንፈሳ ተጎድአት፣ ድንን ከኣ በለት። ተመስገን ዝያዳ ዘሕስቦ ዘሎ ሰዓት 8 ምስኡ ሚካል ቆጸራ ምግባራ እዩ። ንሱ ቆጸራ ከም ዘለዎ ፈሊጡ እዩ ምስ ቻንቹ ዝወጸ። ኣሳሳይት መጺኣ ተኣዘዛቶም ከደት። ተመስገን ናይ ውሽጡ ኣብ ውሽጡ ገይሩ ናብ ሚካል እንዳጠመተ፣ "ከመይ ሚካል፣ ዓባይኪ ከመይ ኣለዋ?" በላ። ሚካል ትዛረቦ እዩ ጠፊእዋ ዘሎ። "ጽቡቕ ኣላ" በለቶ። ኣብ ኣእምሮ ተመስገን ዝመላለስ ዘሎ ሓሳብ ስለምንታይ ንበይና ረኺብዋ? ምስቲ ሚካል ዝበለቶ ዘረባ ኣገናዚቡ ድማ ኣብ ሓንጎሉ ጸሊም ነጥቢ ኣቐመጠ። ኪኖቲ ዝሓስቦ ዘሎ ሓሳባት ናይ ነዊሕ ዓመታት ዕርክነት ንቓዕ ክኣትዎ ዝምነ ኣይኮነን። ግን ሰባት ካብ ሕማቕ ዝገብሩኻ ሕማቕ ዝምህሩኻ ብምዃኖም እዩ። ቻንቹን ሚካልን ብጎቦ ዓይነን እየን ዝጠማመታ ዘለዋ። ቻንቹ ካብ ገጽ ሰለስቲኦም ዘይርጉእነታ ኣስተውዒላ ስለ ዝነበረት፣ እቲ ዝወሰደቶ ስጉምቲ ከዕውታ ከም ዝኽእል ገመተት። ኣብ ኣርባዕቲኦም ዘሎ ሓሳብ ነንበይኑ እዩ። ኩሎም ድማ ኣብ ውሽጦም ዘሎ ሓሳብ የሰላስሉ ነበሩ። እዚ ዘይበሃል ጸጥታ ሰፊንዎም ቀባሕባሕ ኣብዝሑ። ብዘይካ ተመስገን እምበር ኣብ ሰለስቲኦም ዘሎ መን ይስዕር ዝዓይነቱ መንፈስ እዩ ዘሎ። ዳንኤል ነታ ኣብ መንከሱ ዘላ ጭሕሚ ብየማናይ ኢዱ እናሓሰየ፣ "ጽባሕ ድዩ ክወጽእ ሊስታ ወላ ጌና እዩ?" በሎ ንተመስገን። ነቲ ክቱር ዘሕስቦ ዝጀመረ ሓሳብ ኣመንጉ ኣቢሉ። "ኖ፣ ጌና ደኣ ከይከውን?" መለሰ ተመስገን። ሚካል ሕማም ርእሲ ተላዒልዋ ነበረ። ብዕድላ ኣዝያ ኣማረረት። ኩሉ ምሉ ሕውስውስ በላ። ሓደ በቲ ዘለዋ ጸገማት ኣብ ዓቢ ውጥረት እያ ተሸሚማ ዘላ። ካልኣይ ነዚ ነገር እዚ ተመስገን ምስ ሰምዐ እንታይ ከም ዝብል ኣይፈለጠትን። ከይገድፋ ስግኣት ኣለዋ። ሳልሳይ ምስ ቻንቹ ብዓይኒ ፍቕሪ ኣብ ቅንኢ ብምውዳቓ እዩ። ቻንቹ ብጀካ ሓቀኛ ፍቕሪ ምስ ተመስገን ክቱር ፍቕራዊ ቅንኢ ዘንቀሎ ኣብ ልዕሊ ሚካል ዘለዋ ጽልኢ ተዘይኮይኑ ካልእ ትፈልጦ የብላን። "በሉ ክንከይድ ንሕና" ኢሉ ሰዓት ናይ ኢድ ምስ ተመልከተ ሰዓት 9 ኮይኑ። "ምሳኻ ክኸይድ እየ፣ ባዕለይ ከብጽሓካ" በለቶ ሚካል ብጸጋማይ ኢዳ መታልሓ እናሓዘት። "ደሓን ሚካል፣ ምስ ቻንቹ ኣብ ካልእ ዝላገስ ስለ ዘለና ብዙሕ ኣይትሸገሪ። ንዳንኤል ግን ከተብጽሕዮ ትኽእሊ ኢኺ።" "ናተይ እሞ ቀረባ እንድዩ፣ መኪና ዘየድልየኒ?" በለ ዳንኤል። ሕሳቦም ከፊሎም ኣርባዕቲኦም ወጹ። ዳንኤል መሪሕዎም ወጸ። ኣብ ልዕሊኡ ድማ ወርሒ ኳዒላ ጸንሓቶም። ናብ ተመስገን እንዳጠመተ ድማ፣ "ሰበይትኻ በል ረኣያ" በሎ ፍሽኽ እንዳበለ። ተመስገን ዕጉብ ምዃኑ ዘንጸባርቕ ደስ ዘብል ፍሽኽታ ለገሰሉ። ናብ ሚካል እንዳጠመተ ድማ፣ "ጽባሕ ክድውለልኪ እየ፣ ተጸበይኒ" ኢሉ የእዳዉ ንሰላምታ ዘርግሓላ። ናይ ሕራይ ምልክት ርእሳ ነቕነቐትሉ። ተመስገን ምስ ቻንቹ ናብ ታሕቲ ገጾም ወረዱ። "እምቧ፣ እንታይ ዝበለ ኣጋጣሚ እዩ?" በለ ዓው ኢሉ ዳንኤል ምስ ሚካል ብየማናይ ወገን ዘሎ ጎደና ኣብቲ ጽልምት ዝበለ ደው ኢሎም ነበሩ። "ደዊሉለይ ነይሩ እንድዩ፣ ግን ሰዓት 7 ምሳኻ ስለ ዝተቋጸርኩ ንዕኡ ኸኣ ሰዓት 8 ንራኸብ ኢለዮ። ምሳኻ ሓደ ሰዓት ተዘራሪበ እየ ክኸይድ ሓሲበ" በለቶ ሚካል ሕንቕንቕ እናበለት። "እንታይ ትብሊ ኣለኺ ሚካል?" በላ ብስንባደ። "ኦሮማይ፣ ሕጂ ካብታ ዝፈርሓ ዝነበርኩ ይወጻእኩን። ኣብ ልዕለይ ጥርጣረ የሕዲሩ ኣሎ" በላ። ሚካል ትሰምዖ ደኣ እያ ዘላ እምበር ዝብላ ዘሎ ኣይተመዛዝኑን እያ ዘላ። "ደሓን ሚካል፣ ሕጂ ገዛ ኺዲ። ጓህሪ ነይኩለስ፣ ማይ ነይሕፈስ፣ ኣብዘን ሰለስተ መዓልቲ ኮፍ ኣቢልና ክንነግሮ ኢና" በላ ዳንኤል ትስፉው ብዝኾነ ኣዘራርባ። "ኦኬ፣ ሕራይ ዳንኤል ሓወይ" በለቶ ሚካል መፍትሕ ናይ መኪና ኣብ ኢዳ ሒዛ ንኽትከይድ ተቐሪባ ነበረት። "ንስኺ ደይቢ፣ ኣነ ቀስ ኢለ ክኸይድ እየ" በላ ብኢዱ ናብ ፊቸ ላበሮ እንዳሓበራ። "ቻው" ኢልዋ ድማ ኸደ። ሚካል መኪና ኣልዒላ ኣብታ ኣርባዕተ ማእዘን ዘለዋ ጎደና ተጠውያ ናብ ጎደና ሎሬንሶ ዳእዛዛ በለት። ብልዕሊ ሲቲ ፓርክ ብምጥዋይ ኣቢላ ድማ ናብ ጎደና ሰማእታት ተጸንበረት። ካብ ቦርስኣ ሽጋራ ኣውጺኣ ወልዐት። ጉዕዞ ሚካል ናብ ገዛ እዩ ነይሩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ መበል 13 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 14 ክፋል እዩ ክኸውን። ክሳብ ሽዑ ኣብ ዘለኹምዎ ሰላምን ጥዕናን ንኹልኹም። ሰሰናዩ።